استغنى لتغنم، هي أيام معدودات، هي فرص تأتي. أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات. بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. إياك نعبد وإياك نستعين. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته. ወንረቢ ስብሓነ ወተዓላ ንልምን፣ ንዓናን ንዓኻትኩምን ረቢ ክቕፍረልና፣ ወጾምናን ጾምኩም ክቕበለና፣ ወንዓመታ ረመዳን ድማ ረቢ ስብሓነ ወተዓላ ብጥዕናን ብዓፍያን ብሰላምን ብዓድና ኮይንና ክንጸውም እንሻ ኣላህ ተስፋ ንገብር። ረቢ ስብሓነ ወተዓላ ይከኣሎ እዩ፣ ክቡር ጎይታ። እወ ክቡራት ኣሕዋት፣ ትሕዝቶና ቁሩባት መዓልቲ እየን ንህለዋ ተወዲኤን። ረቢ ስብሓነ ወተዓላ ሑስነል ኻቲማ ይሃበና ወይሃብኩም። ኩሉ ሻዕ ሰይድና መሓመድ ሰለላሁ ዐለይሂ ወሰለም ኣብቲ ዱዓ ናቶም ይብሉ ነይሮም፣ اللهم اجعل خير أعمالي أواخرها وخير أيامي يوم ألقاك، أو كما قال صلى الله عليه وسلم. ስለዚ እቲ ስራሕ ክትሰርሖ፣ ብዝያዳ እቲ ዝበለጸ ስራሕ ኣብ መጨረሽታ ክኸውን ከሎ ተቐባልነት ይህልዎ። ወረቢ ድማ ስብሓነ ወተዓላ ኸዋቲም ኣልኣዕማል እዩ ኸዓ ረቢ ዝጥምት። ስለዚ ክቡራት ኣሕዋት ኣሓት፣ ኣይትሕመቑ። ኣብ መጨረሽታ ናይ ወርሒ ረመዳን ብዙሕ እስትግፋር ኣይትረስዑ፣ ብዙሕ ቁርኣን ምቕራእ ኣይትረስዑ፣ ብዙሕ ዱዓ ምግባር ኣይትሕመቑ። እዚታት ኣዕማል ሳሊሓ ረቢ ስብሓነ ወተዓላ ብጣዕሚ ይቕበሎ እዩ፣ ወረቢ ስብሓነ ወተዓላ ብጣዕሚ ከዓኒ የመስግኖ እዩ። ክቡራት ኣሕዋት፣ ረቢ ስብሓነ ወተዓላ ፈሪድልና ዘካተል ፊጥር ንምንታይ? طهرة للصائمين። ዘካተል ፍጥር ረቢ ስብሓነ ወተዓላ ፈርዲ ገይርልና፣ طهرة للصائمين። እቲ ጡህራ ማለት እንታይ ማለት እዩ? طهرة للصائمين። ኣብቲ ስያም ናትካ ዘጉደልካዮ ጉድለት ክረክብ ስለ ዝኽእል፣ ጉድለት ናይ ጾም ይኸውን፣ ጉድለት ናይ ኣፍ፣ ሕማቕ ተዛሪብካ፣ ሕማቕ ጌርካ፣ ከምቲ ረቢ ዝደልዮ ኣይጾምካን ክኸውን ይኽእል እዩ። ሓደ ሓደ ጉድለታት ስለ ዝርከብ፣ ረቢ ስብሓነ ወተዓላ ነዚ ጉድለት እዚ ክትክእ ፈርዲ ዘካተል ፍጥር ኣውጂብልና። ولذلك ሰይድና መሓመድ ሰለላሁ ዐለይሂ ወሰለም ፈሪዶመን طعاما፣ طعاما ኢልካ፣ أخرجها النبي صلى الله عليه وسلم طعام፣ يعني ምግቢ፣ ብልዒ። ምግቢ፣ ብልዒ፣ ስብሓንላህ፣ እቲ ሕክማ ካብቲ ንስኻ ክትጸውም ከለኻ ምግቢ እንዲኻ ተኸልኪልካ ኔርካ፣ መስተ ኢኻ ተኸልኪልካ ኔርካ። ስለዚ ሕጂ ድማ እዚ ጣዓም እዚ ተውጽእ ኣለኻ ዘካ ነቲ ድኻ፣ ሸዓ መዓልቲ ናይ ዒድ መዓልቲ ደውዕሎ ዘይብሉ ክትህቦ ግዴታ ኮይኑካ። ሕጂ ርአ፣ እቲ ድኻ የብሉን፣ ላ መሸላ ወላ ጣፍ ወላ ሩዝ የብሉን። ሸዓ መዓልቲ ንስኻ ዘካት ፍጥር ናትካ ክትህቦ ኣለካ። እሱ እውን እንተ ደኣ ንዕኡ ዝኣኽሎ፣ ንዕኡን ንደቁን ዝኣኽሎ እንተ ደኣ መጺዎ፣ እቲ ዝያዳ ኸኣ ናይ ደቁ ድማኒ ዘካት፣ ናቱን ናይ ደቁን ከኣ ዘካት ከውጽእ ኣለዎ። እምበኣር እዚ እንታይ እዩ? ኩሉ ኣስላማይ። لذلك እቶም ዑለማ እንታይ ኢሎም? ዘካት ኣልፍጥር ዋጅባ ኢሎምኻ على كل مسلم عاقل፣ على كل مسلم عاقل ከውፅእ ኣለዎ። عنه وعن أهل بيته። ናይ ነብስኻ ተውፅእ፣ ናይ ትሕተኻ ዘለዉ ድማ ከም ሰበይትኻ፣ ደቅኻ ወዘተ፣ እዚኦም ኩሎም ተውፅኣሎም። ሓታ ኣብ ከብዲ ዲኡ ዘሎ ቆልዓ፣ ወድኻ ማለት እዩ፣ ተውፅኣካሉ ከዓ ዝበለፀ። ዳሕራይ ከዓ ካብ 3 ኪሎ ቁሩብ ጎድላ ንሓደ ሰብ። እቲ ተውፅኦ ድማ ምግቢ እዩ። ገንዘብ ኣይተውፅእ፣ ምግቢ ኢኻ ተውፅእ፣ ጣዓም፣ ከምቲ ዘውፅእዎ ሰይድና መሐመድ ሰለላሁ ዐለይሂ ወሰለም። ኣብዚ ከዓ ኣይ ተቐባልነት የብሉን ክበሃል፣ ገንዘብ ተሃብናዮም ይሕሾም፣ ድላዮም ከይዶም ባዕሎም ክዕድጉ፣ እቶም ድኻታት ባዕሎም ክዕድጉ ይሓይሽ። እዚ ዘረባ ኣይበሃልን እዩ። ዘካት ኣልማል ንበይኑ እዩ። ወዘካት ኣልፍጥር ጣዓመን ክተውፅእ ኣለካ፣ ከምቲ ሰይድና መሐመድ ሰለላሁ ዐለይሂ ወሰለም ደውፅእዎ። ያኒ እዚ ትሕዝቶና ቁሩባት መዓልቲ እንደ ንብል ዘለና፣ እቲ ቁሩባት መዓልቲ ዘሕለፍናዮ ድሕሪ ደኣ ጉድለት ተልይዎ፣ ነሕመዱላህ ረቢ ስብሓን ወተዓላ እዛ ሸሪዓ እዚኣ እንድፈረደልና፣ እዛ ሸሪዓ እዚኣ ዘካት ኣልፍጥር ነቲ ዝጎደለ ትትክእ። ርአሞ ረቢ ከመይ ርሒም ስብሓነ ወተዓላ፣ ኩሉ ንዓና ድሓይሽ ረቢ ዝገብረልና። ሊዛሊክ ኣብቲ ኣያት ክቡር ጎይታ እንታይ ኢሉ? ዩሪዱ ላሁ ቢኩም ልዩስር ወላ ዩሪዱ ቢኩም ልዑስር። ንዓኻትኩም ድሓይሽ እዩ፣ ንዓኻትኩም ደጸብብ ኣይኮነን። ንዓኻትኩም ናብ ረቢ ዘቕርበኩም እዩ፣ ንዓኻትኩም ናብ ረቢ ዘቐፍረልኩም እዩ። ወዩሪዱ ላሁ ቢኩም ልዩስር፣ መቃለሊ፣ መሰሀሊ። እወ፣ እጂ ከምቲ ረቢ ተገዲሱ ፈርዲ ዝገበረልና፣ ተወጀበልና፣ ግዴታ ዝኾነና ናብ ኩላህና፣ ንሕና ከዓኒ ተገዲስና ኣብታ እዋና ክነውፅእ ኣለና። መዓስ እያ እዋና? ሌለተ ልዒድ። ጽባሕ ንግሆ ዒድ ክበሃል እንከሎ፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ወሊላሂ ልሓምድ እንዳበልካ ቅድሚ ሰላት ልዒድ ከይድካ ነብቶም ድኻታት ኣብ ደጊ ገዝኦም ኣብፅሕ፣ ኣብፅሕ፣ ኣብፅሕ ተብል። ተደይ ጥዒምካ ኸ፣ ከምዚ ሕጂ ኮሮና ኮይኑ ዘሎ፣ ኣብ ኮሮና ኢና ዘለና፣ ከመይ ጌርና ክንወፅእ? ምውፃእ የለን። ተደይ ኺልካ ኸ፣ ሕጂ ኣቐዲምካ ብቕድሚኣ ዘላ መዓልቲ ተውፅእ። እዋ፣ ብቕድሚኣ ዘላ ሓንቲ መዓልቲ ሓዝር ድሕር ኮይኑ፣ እታ ቅድሚኣ ዘላ፣ ላ ዩከሊፉ ላሁ ነፍሰን ኢላ ውስዓሃ፣ ብዝከኣለካ እዛ ዘካት ኣልፍጥር ኣውፅእ። ብዝከኣለካ። ወቲ ዝበለፀ ድማ ባዕልኻ ከተውፅኣ እዩ ዝግባእ። ኣይከኣልካን ድማ ወክል። ገንዘብ ለኣኽ፣ ወክል። ኣብ ኩሉ ዓዲ ኮነን ኮሮና ዘሎ፣ ኣብ ገሊኡ ዓዲ ድማ ፍቓድ ዘለዎም ክወፁ ኣለዉ። ስለዚ ተገደስ። ብሕጂ ገይና ከይጸበበት እንከላ ተገደስ። ኮሮና ይኹን ብኻልእ ምኽንያት እውን ክኸውን ይኽእል እዩ። ተገዲስካ እዛ ዘካት እዚኣ ኣብቶም ድግብኦም ንኽትበጽሕ ጸዓር። እንትን ዝጎደለ ጾም ናትካ ረቢ ስብሓን ወተዓላ ክትከኣልካ ወክቕበለልካ። ተደየሎ እንድሕር ከ ሓሊፉ ኸ፣ እንድሕር ግዜኣ ሓሊፉ፣ هي صدقة من الصدقات. لذلك زكاة الفطر ኣጅሪ ናታ ካብ ሰደቃ ንላዕሊ ማለት እዩ። ወጥቕሚ ናይ ዘካት ኣልፍጥር ካብ ዘካ ንላዕሊ ማለት እዩ። ርኢኹም? ከምዚ ክብሉ ከለዉ ሰይድና መሓመድ ካብ ግዜኣ ሓሊፋ فهي صدقة من الصدقات ክብሉና ከለዉ፣ ማዕናቱ ካብቲ ኣጅሪ፣ ካብቲ ፈርዲ ሓሊፉ ኣሎ፣ ኣብ ዝመትካ ኣላ ማለት እዩ። ጸወታ ኣይኮነን። ክንደይ ሰብ ኣለዉ ነዚ ዘካት ኣልፍጥር ዘይግድስሉ፣ መዓል ኣሰፍ። ኣብ ዝመትካ ኣላ፣ ከም ልቓሕ እዩ፣ ኣብ ግዝባንካ ኣሎ፣ ተውፅኦ ኣለካ። ኣይንሕመቕ። ረቢ ስብሓነ ወተዓላ ኻቲማና ኻቲማትኩም የጸብቆ። ረቢ ስብሓነ ወተዓላ ናብ ኼር ከም ንጎየ ይግበረና። ንረቢ ስብሓነ ወተዓላ ንልምን ክቕበለልና ጾምናን ጾምኩኹምን ወዘካት ፍጥርና ወዘካት ፍጥርኹምን። والله أعلم، وصلى الله وسلم وبارك على نبينا محمد، والسلام عليكم ورحمة الله وبركاته. قم وتقرب، أد فرضك كي تحظى بذاك الرضوان، بالنافلة تزود واغنم ودا من رب الرحمن. فرص تأتيك فبادر، قم وتعرض للنفحات، هيا فانهل منها لتغنم، هي أيام.